በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እምበአርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን ሮሜ 8:1 ነዚ መጽሐፍ ኣብ እተንብብሉ እዋን ዝኽሰቱ ነገራት ኣብዚ መጽሐፍ ብስፍሓትን ዕምቆትን ዝተጠቐሱ ብምልኦም ትምህርትታት ንርኩስ መንፈስ ኣዝዮም ዘቖጥዕዎን ዝርብሽዎን ብምዃኖም ነዚ መጽሓፍ ዘንብውን ብፍላይ ኣብ ውሽጦም ዝተሓብአ ርኩስ መንፈስ ዘለዎም ሰባት ዘንስዕባ ፍሉያት ምልክታትን ጠባያትን ኣብ ውሽጢ ኣካላቶም ክረኣዮምን ክስምዖምን ይጅምር። በዚ እውን ነቲ ርኩስ መንፈስ ንምቅላስ ብቐዳምነት እቲ መንፈስ ኣብ ውሽጦም ምህላውን ዘይምህላውን ንምፍላጥን እዚ ፈሊጦም ድማ ኣጽዋር ቅድስና ብዝኾኑ ስግደት፣ ጾምን፣ ጸሎትን ወዘተ ንጸላእዮም ሰይጣን ኮነ ዲያብሎስ ካብ ኣካላቶም ንምስጓግ እዚ መጽሓፍ መባእታዊ ሓገዝ ክገብረሎምን ሓደ ቁሉዕ ምልክታት ከርእዮምን ከም ዝኽእል ብትሕትና ክሕብር ይፈቱ። እቶም ዝረኣዩ ጠባያት እዞም ዝስዕቡ እዮም። ምስልቻው፣ ምንብሃቕ፣ ምንቅጥቃጥ፣ ምዕልባጥ፣ ምምጥላዕ፣ ምብካይ፣ ከይተፈለጠካ ምንባዕ፣ ምቅጻል ሰብነት፣ ኣካልካ ምውራር፣ ምፍንፋን፣ ቁሪቁሪ መባል፣ እናንመብካ ምድንጋር፣ ኣብ ኣዒንትኻን ፊደላትን ጽልግልግታ ምፍጣር፣ ሕማም መርዘንን ምህዋኽ ናውቲ ከብድን ብፍርሒ ምጭናቕን ምውሳኽ ህርመት ልብን ብሓፈሻ ብተደጋጋሚ ምኽሳት ምትካዝን ምርባሽን ከምውን ብውሽጣዊ ርዲእ ስነ ልቦና ምትሃታዊ ስርሕት ጌርካ ምርዳእን ንገዛእ ርእስኻ ብዛዕባ ትርኩስ መንፈስ ኣካይዳ ርዲእትን ኣፍልጦን ንከይህሉ ምክልኻል ኣምልኾ ፍልስፍናን ስነ ሓሳብን ስነ ፍልጠትን ንዝሓዞም ሰባት ድማ ብምድንጋር ሳይኮሎጂካል ወይ ከዓ ስነ ኣእምራዊ እዩ ብምባል ብዛዕባ መጥቃዕቲ ትርኩስ መንፈስ ንዘይምርዳእ ማዕጾ ምዕጻው ኣብ ውሽጢ ስርሒት ትርኩስ መንፈስ ንዘለዉ ድማ ዝተፈላለየ መንገዲ ተቃውሞ ምጅማር፣ መቕብጥባጥ፣ ምብስጫውን ምሕራቕን፣ ምሕጫጭ ስኒ ምርጋም ወዘተ ዝኣመሳሰሉ ኩሎም ክፉኣት ጠባያት ምልዕዓል ጣዕሳ ምስጢረ ወፂኡ ወይ ተገሊጹ እቲ ቀንዲ ክስተት እዩ። ኩሎም ኣብ ላዕሊ ዝተጠቐሱ ኩነታት ምስ ክፉእ ጠባይ ሰባት ተደሚሩ ከም ዝቐርብ ርዱእ ምዃኑ ይኣምን። ምኽንያቱ እዚ ከዓ እዚ መጽሓፍ ብኣምልኮት እግዚኣብሔር ብጸሎት ብስግደትን ብቅዱስ ቁርባንን ሓይሊ ክርስቶስን ስራሕ መንፈስ ቅዱስን ንኽቕድም ዓብዪ ኣቕልቦ ተዋሂብዎ ብሓገዝ ስጋን ደምን ክርስቶስ ዝተዳለወ ስለ ዝኾነ ዓለምን ደቂ ዲያብሎስን ከምኡውን ሳጥናኤልን ሰራዊቱን ክስንቡድን ክርዕድን ግድን እዩ። እዚ ኩሉ ክኸውን ከሎ ግን ኣነ ንክርስቶስን ንቤተ ክርስቲያንን ዘገልግል ኃጢአተኛ ኣገልጋሊኡ እየ እምበር ካብ ሕይወተይ ዝኾነ የብለይን። ዘገርመኩም ነገር እንተሃልዩ ግና በዚ ኩሉ በቲ ዘፍቐረና ጸቢቕና ንስዕር ኢና። ሮሜ 8:37 ቅድም መንግሥቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑም፣ ንመዓልቲ ክብኣታ ይኣቕላ። ማቴዎስ 6:33 መጽሓፍ ቅዱስ ከምዚ ይብል፣ ኣብ ሰማይ ከዓ ውግእ ኮነ፣ ሚካኤልን መላእኽቱን ምስ ትገበል ተዋግኡ፣ ትገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከዓ። ድሕርዚ ስፍሮኦም ኣብ ሰማይ ኣይተረኸበን። እዚ ንበዘላ ዓለም ዘስሕታ ዘሎ ዲያብሎስን ሰይጣን ዝበሃል ዓብዪ ገበል እቲ ናይ ቀደም ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከዓ ዓው ብዝበለ ድምፂ እቲ ለይትን መዓልትን ናብ ቅድመ ኣምላኽ ዝኸሶም ዝነበረ ከሳስ ኣሕዋትና ተደርቢኡ እዩ እሞ ሕጂ ምድሓንን ስልጣን መንግሥትን ናይ ኣምላኽና ኮይኑ ሚልኪ ከዓ ናይቲ ቁቡእ እዩ ክብል ከሎ ሰማዕኹ። ሳላ ደም እቲ ገንሸልን ሳላ ቃል እቲ ምስክሮምን ድማ ሰዓርዎ፣ ንሕይወቶም እውን ክሳዕ ሞት ኣየፍቀርዎን። ስለዚ ኣቱም ሰማያት ኣባታቶም እትነብሩ እውን ተሐጐሱ። እቱም ምድርን ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዐ ኣባኻትኩም ወሪዳሎ እሞ ወይለኹም። ብድሕሪኡ ዲያብሎስ ኣብ ዓለም ኣብ ምድርን ኣብ ልዕሊ ደቂ ሰባት ሓደረ። ደቂ ሰባት እውን ምስቲ ካብ ሰማይ ተሳዒሩ ምስ ዝተደርበየ ሰይጣን ሰዓብቱን ብምዃን ኃጢአት እናሰርሑ ንፈጣሪኦምን ንኣምላኾምን ንእግዚኣብሔር ኣሕዚኖሞ። በዚ መሰረት ዲያብሎስ ናብ ኩሎም ሕራይ ኢሎም ዝተገዝኡሉን ንዝተኣዘዝዎን ንዝሰገዱሉን ብምእታው ናይቲ ርኩስ ግብሩ
ተሓባበርቲ ብምግባርን ሲዒቦም ብዘለዉ መንገድታት መጥቃዕቲ ብምፍናው ሕማቕ ዘርኢ ኣብ ልቢ ደቂ ሰባት ዘርአ ምስቲ ስነ ሓሳብ እቲ ዘመን እናተመሳሰለ ኣብ ኣተሓሳስባ ሕብረተሰብ ለውጢ ብምምጻእን ንኣምልኾት እግዚኣብሔር ኣብ ልዕሊ ዝኸሓዱን ንመንፈሳዊ ሓይሉን ኣብ ልዕሊ ዝነዓቑን ሰባት እናሓደረ ኣፈላላይ ብምግባር ዓሌታውን ቀቤላውን ግርጭታት ፈጠረ። እዚ ከይኣክል ዓብዪ ወፍሪ ኣብ ልዕሊ እምነት ብምግባር ቅርሕንቲ ብምግውሃር ሱርበተኽ ብዝኾነ ለውጢ መንፈሳዊ ታሪኽና ንምዕናው ብገበርቲ እኩያት ኣቢሉ እናሰርሐ ኣምልኾ መኽሰብ ገንዘብን ኣቑሑትን ትዕቢት ልዕልና ስልጣንን ሓይልን ከም ዝህልው ኣብ ልዕሊ ምግባሩ ኣብ ጥዕናዊ መዳይ እውን ከቢድ ሃሰያ ኣውሪዱ። ብሰንኪ እዚ ድማ ሎሚ ኣብ ኩሉ ሃገራት ፋሕ ኢሎም ዝነብሩ ፍጡራት እግዚኣብሔር ኣብ ፈቆዶማይ ጨሎትን ማእኸል ጥዕና ሆስፒታላትን ክሊኒካትን ወዲቖም ምርኣይ ልሙድ ተርእዮ ኮይኑ ኣሎ። ነዚ ምርኩስ ብምግባር ርኩስ መንፈስ ሰይጣን ማዕረ ክንደይ ከም ዝበዓበለ መጥቃዕቲ ኣብ ልዕሊ ደቂ ሰባት ዓብዪ ሃሰያ የውርድ ከም ዘሎ በዚ ፍጻመ ክንርዳእ ይግባእ። መንፈስ ዛር ቆለ ወይ ከዓ ውቃበ ኣይነጥላ ኢደ ሰብ ስራይ ስምዓውደ ነገሥታትን ብምድማርን ብምርባሕን ዝፍጸም ጥንቆላ ቁጻር ከዋኽብቲ ኣስትሮሎጂ ዝተወለድካሉ ኣዋርሕ ብምሕታትን ስም ብምሃብ ዝግበር ጥንቆላ ኖራ ዝገልጹ ኣብ ጨጎራ ዝርከብ ስብሒ እናንበቡ ዝጥንቁሉ ኣብ ከብዲ ኢድ ዘለዉ ኣሰራት ብምንባብ መጻኢኻ ህሉ ኩነታትካ ከምዚ እዩ ብምባል ዝጥንቁሉ ፓልምስትሪ ማርት ሕማቕ ፋል መንፈስ ሞት ምስ ሙታን ዘራኽቡ መናፍቕነት ተጠራጠርቲ ንኣብነት ብኢየሱስ ክርስቶስ ንኣምን ኢና እናበሉ ንኣምላኽነቱ ንኣማላድነት ቅድስና ድንግል ማርያምን ቅዱሳንን ዝኽሕዱ መንፈስ ምፍሳስ ደም ብምፍሳስ ዝሕጐስን ደም ክፈስስ ከሎ ክርእዩ ደስ ዝብሎምን ኣመል ስርቂ ስኢኖምን ከይሰኣኑን ንዝረኸብዎን ንዝረኣይዎን ኣመል ምስራቕ ዘለዎም ዝሙት ሓዳር ጌርካን ከይገበርካን ምስ ዝረኸብካዮ ዝፍጸም ፍኑፀታዊ ርክብ ምፍጻም ኣስማት ብልምዲ ሽሑር ተባሂሉ ዝጽዋዕ ምፍሳስ ምድንዛዝ ባእስን ዕግርግርን ምፍጣር ምእዙዝ ዘይምዃን ኣካላትካ ካብ ዝጠልዎ ዓቐን ንላዕሊ ምግብን መስተን ምብዛሕ ናይ ዝተፈላለዩ ወልፍታት ግዙእ ምዃንን መደምደምታ ኣብ ዘይርከቦ ዓለማዊ ፍልስፍናን ስነ ልቦናን ጥራይ ጽሙድ ብምዃን ንፈጣሪኻ እግዚኣብሔር ዘይምዝካር ወዘተ ብቀዳምነት ዝጥቀሱ ለእተውን መጥቃዕቱ ዝፍጸመሉ መንገዲ ዲያብሎስ ኮነ። ቀንዲ ዕላማ ናይዚ መጽሓፍ ኣብ መጽሓፍ ኢያሱ ቁጥሪ 3:5 ኢያሱ ነቶም ህዝቢ እግዚኣብሔር ጽባሕ ኣብ ማእኸልኩም ዘገርም ነገር ክገብር እዩ እሞ ተቀደሱ በሎም ብዝብሎ መሰረት ነቲ መስተንክር ዝኾነ ግብሪ ምድሓኑ ንዓለም ንኸርእን መንፈሳዊ ሓይሊ ቤተ ክርስቲያንን ክርስቲያናትን ካብ ምቕዳስን ቅድስናን ክንብገስ ከም ዘለና ንምርዳእ ተወሳኺ እውን ውግእ ዲያብሎስ እንታይ ከም ዝመስል ብምብራህ ስድራ እግዚኣብሔር ንዝኾኑ ክርስቲያን ኣሕዋት ኣሓት ሎሚ ምስቲ ምዕባለ ዘመንና ዕቤት ቴክኖሎጂ ማዕረ ንሜላታቶም እናማዕበሉን እናለወቱን ንዝመፁ እንታይነት ርኩሳት መናፍስትን ምስቲ ግዜ ዝመሳሰል ቁልጥፍን ተለዋዋጥን ስልትታቶምን ከምውን ነቲ ኣዕናዊ ባህርያቶም ተረዲኦምን ኣብ ኦርቶዶክሳዊ እምነቶም ጸኒዖምን ነቲ ውግእ ዲያብሎስ ንከፍሽሉ ሓገዝን ምኽርን ንምሃብ እዩ። ካብዚ ብተወሳኺ እውን ዲያብሎስ ኣብ ልዕሊ ህይወትና ንዘውርደልና ሃስያ ምስ ቃል መጽሓፍ ቅዱስ ብምትሓሓዝን ብምትእስሳርን መጻኢ ህይወትና ምስ እግዚኣብሔር ኣምላኽና ክኸውን እንኽእለሉ መንገዲ ኣብ ምሕባር ዝለዓለ ሓገዝ ዝገብር እዩ። ብመንገዲ እዚ መንፈሳዊ ጉዕዘና ካዕበት ከፍሪ ኣብ ኩሉ ዕዮታትናን መንፈሳዊ ጉዕዘናን ዕውታት ንክንኸውን ንኣገልግሎት ስብከተ ወንጌልን ንመንፈሳዊ ፈውስን ምቹ ባይታ ንምጥጣሕን ኣብ ኦርቶዶክሳዊነት እምነትና ጸኒዕና መሰናኸልትን ዕንቅፋታትን ሰጊርካን ብምህላፍ ብዝተኻኣለ መጠን ኩሉ ፍጡር እግዚኣብሔር ዝኾነ ሰብ ንሓይሊ ምድሓን እግዚአብሔር ብቐረባ ከም ዝዕዘብ ንምግባር ተኻኢሉ እዩ። ነዚኦም ሓቅታትን ተኣምራትን እግዚአብሔር ኣሚኑ ምቕባልን ዘይምቕባልን ንነፍሲ ወከፍ ውልቀ ሰብ ዝግደፍ ጉዳይ ይኹን ደኣ እምበር ከሳሲ ኣሕዋትና ዝኾነ እቲ ናይ ቀደም ጸላኢ ደቂ ሰባት ዲያብሎስ ብመንፈስ እቲ ሓያል ኣምላኽና እግዚአብሔር ንኃጢአት ነፍሰ ወከፍና ይቕረ ኢሉ
ብደሙ ተበጅዩ ብዘናግፈና ብስም ኢየሱስ ክርስቶስ መድኃኔ ዓለም ብዝወለደትና ብስም አዴናን ቅድስት ድንግል ማርያም ከምኡውን ብስም ቅዱሳን መላእክትን ጻድቃንን ከምኡውን ብስም ቅዱሳን ሰማዕታት እናተገሰጸን እቲ አዕናዊ ግብሩ ተቓሊዑ ብመለኮታዊ ሓይሊ ተታሒዙ ናብ ሲኦል ወሪዱ ክእሰር ጸጋ ምድሓንን ምሕረት እግዚአብሔርን ክግለጽ ከሎ ሓይሊ መንፈሰ እግዚአብሔር ብጋሃዲ ዝተረኣየ ምዃኑ ንምምስካር ክንኽእል ሕግን ስርዓቱን ጥንታዊነት ታሪኻዊነት ኦርቶዶክሳዊነት ብዝኾነ ተዋሂዶ ቤተ ክርስቲያንና ብዝሓለወ መልክዑ ነዚ መጽሓፍ ንምድላው ተገዲደ። ኣብ ላዕሊ ከም ዝተጠቐሰ ኩሎም ህዝበ ክርስቲያን ግብርታት ርኩሳት መናፍስቲ ብምምርማርን ብምልላይን ሙሉእ ዕጥቂ እግዚአብሔር ዝኾነ እምነት ተዓጢቖም ንዲያብሎስ ብምስዓር በቲ ቁኑዕ ዝኾነ መንገዲ ኣምላኽ ክመላለሱን ኣብኡ ክጸንዑን ኣብ ምግባር እዚ መጽሓፍ ዓብዪ ሓገዝ ክገብር እዩ ዝብል ጽኑዕ እምነት ስለ ዘለኒ ንኣርእስቲ እዚ መጽሓፍ እዚ ኣብ መጽሓፍ ቅዱስ ተገሊጹ ንዘሎ ታሪኽ ሳምሶን መበገሲ ብምግባር ኣዳልዮ ኣለኹ። ኣብ መጽሓፍ መሳፍንት ምዕራፍ 16 ኣከባቢ መጀመርታ ሳምሶን ጋዛ ከም ዝኣተወ ዝሰምዑ መኳንንቲ ፍልስጤም ነታ ከተማ ኸቢቦም ኣብ መእተውን መውፅእን ኣፍ ደገ እታ ከተማ ተሓቢኦም ብግሓት ክንቀትሎ ኢና ብምባል ሙሉእ ለይቲ ተሓቢኦም ድብያ ሒዞም ሓደሩ ይብል። እቲ ቃል ከም ዝነግረና ድሌትን ውጥንን መንፈስ እቶም ፍልስጤማውያን መጀመርታ ንሳምሶን ብግሓት ሒዞም ብድሕሪኡ ንክቐትልዎ እዩ። ካብዚ ቃል ምስ እንብገስን ሰማያዊ ቃል እግዚአብሔር ኣምላኽ ንልቦናና ከም ዝገልጸልና ጸላይ ኩሉ ግዜ ንዓና ንኸጥፍእ ድብያ ዝገብር ብግሓቱ ከም ዝኾነ እዩ። ሎሚ ዓበይቲ ሽማግለታት ብህይወት ከለዉ ሓያል ዕማም ከዓምም ዝኽእል ኣፍራይ ሓይሊ መንእሰይ ዝስንክልን ዘጥፍእን ዝመውትን ዘሎ በዚኣቶም ብግሓት ክንቀትሎ ኢና ኣብ ዙርኡ ኣድብዮም ብዘለዉ ርኩሳት መናፍስቲ መጻወድያ ተታሒዙ እዩ። ኣብዚ ዘመን እዚ ብግሓት ድሕሪት ዝተረፉን ዝተባላሸውን ዝዓነወ ፍልጠትን መንገድን ገዛን ህይወትን ወዘተ ዝወነኑ ሰባት ንምግማቱ ብዘጸግም መልክዑ እናበዝሑን እናሰሰኑን ይመጹ ብምህላዎም እዚ ወለዶ ብግሓት ተታሒዙ ከም ዘሎ ንጹር ኣብነት ኮይንና ኣሎ። ብሰንኪ እዚ ድማ ኣብ ዕሸል ዕድሚኡ ብዝተፈላለየ ምኽንያት እናተቖፅየ ዕድመ ዝጸገበ ሽማግለ ናይ ምዃን ትዕድልቱ ዝማህመነ ኮይኑ ንርእዮ። ሳምሶን ዝብል ቃል ካብ ኢብራይስጥ ናብ ትግርኛ ክትርጎም ከሎ ብርሃን ማለት ክኸውን ከሎ ኣብ መንፈሳዊ ትምህርቲ ቤተ ክርስቲያንና ክትርጎም ከሎ ድማ ኣብ ልዕሊ ሳምሶን ውዲት ክገብሩ ዝተማኸሩ ፍልስጤማውያን ንዕኡ ንምቕታልን ንምጥፋእን መደብ ዝሓንጸጹ እቲ ናይ መወዳእታ ሽቶኦም ንብርሃንን ንብርሃን ናጽነት እስራኤልን ንምጥፋእ ዝዓለመ እዩ። ብርሃን እንተጠፊኡ ድማ ስዒቡ ዝመጽእ ጸልማትን ዝጸልመተ ህይወትን እዩ። ናይ መወዳእታ ጥበብን ሜላ ተበግሶ ርኩሳት መናፍስቲ ልክዕ ከምዚ ኣብ ላዕሊ ከም ዘንመብናዮ እዩ። ርኩሳት መናፍስቲ እቲ ኩሉ ንመላለሰሉ መእተውን መውፅእን ንዝኾነ መንገድና ጸልማት ምእንቲ ክኸውን ኣቐዲሞም ካብ ማህፀን ኣዴታትና ኣትሒዞም ጎንፊ ልኽፍቲ ኮይኖም ንክሕዙናን ንብርሃን ህይወትና ጸልሚቶም ብሰላም ጥዕናን ናይ ምንባር ተስፋናን መሰልናን ከምኡውን ንዘለና እምነት እግዚአብሔር ናይ ምምንዛዕ ምስጢሩ ብግሓት ምትሓዝና እዩ። እዚ ጥራይ ዘይኮነ ኣብ ዕሸል ዕድሚኦም ግዳይ ርኩሳት መናፍስቲ ኮይኖም ኣብ ሕማቕ ኣመልን ዝተፈላለየ ወልፍን ገበንን ጥሒሎም ስድራ ቤት ሕብረተሰብን ሃገርን ዝህወኹ ኣርዓቲ ኣሸበርቲ እዚ ወለዶን ምድርን ዝብል ስም ተዋሂብዎም ኣስጋእቲ ዝብል መደምደምታ ዝተዋሃቦምን ካብ ሕብረተሰብ ዝተገንጸሉን ጸገሞም ዘይተፈለጠሎምን ኣብ እዋን ንእስነቶም ብግሓቱ ተታሒዞም ብደዎም ዝመቱ ማእለያ የብሎምን። ብሓፈሻ እቲ ብግሓት ክንቀትሎ ኢና ዝብል ኣብ መጽሓፍ ቅዱስ ንዝተገለጸ ታሪኽ ሳምሶን መበገሲ ብምግባር እግዚአብሔር ይኣክል ኢሉ ብምሕረቱን ለዋሃቱን ክሓስበና እናገለጽኩ ብርኩሳት መናፍስቲ ተናዊጽና ኢድናን እግርናን ዓይንናን እዝናን ልሳንናን ተኣሲሩ ውክያት ሰባት ኢደ ሰብ ብምግባር ኣፍዚዞም ኣደንዚዞም ወዘተ ግዳይ ዝኾንና መሳኺንን ድኹማትን ፍጡራት እግዚአብሔር ስቃይናን መከራ ህይወትናን ንምርኣይን ንምግላጽን ከምኡውን ንምንጋፍ ኣርእስቲ እዚ መጽሓፍ እዚ ብግሓት ምትሓዝ ኢለ ሰመዮ ኣለኹ። ንስኻቱም ግና
ሕያውነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግሥቲ ክህነት ቅዱስ ሕዝቢ ጥሪት ኣምላኽ ዝኾነ ሕዝቢ ኢኹም። ቀዳማይ ጴጥሮስ 2:9 ሓደ ወገናት ነዚ መጽሓፍ ኣብ ዘንብብሉ እዋን ብዝተፈላለየ መንገድታት ክወሓጠሎም ስለ ዘጸግሞምን ምዕዝምዛሞም ግድን እንተኾነ እውን መጽሓፍ ቅዱስ ምስ አንበብኩምዎ ነቲ ኣብ ምስጢር ክርስቶስ ዘለኒ ፍልጠት ክተስተውዕልዎ ይኾነልኩም እዩ ብምባል ኣብ ኤፌሶን 3:4 ተገሊጹ ንዘሎ ኣምላኻዊ ቃል ምስትብሃል ኣገዳሲ እዩ። እቲ ካሊእ ነዚ መንፈሳዊ መጽሓፍ ንምድላው ዝተበገስኩሉ ዕላማ ምስ ኣንፈት ኣምልኾት እግዚኣብሔር ንዝተተሓሓዘን ኣብ ነዊሕ ዓመታት መንፈሳዊ ኣገልግሎተይን ተመኩረይን ብዝረኸብክዎ ውፅኢት ኣብዚ እዋን ዓለም ንዝሰወረቶ ሓቅታት ምስ ቃል እግዚኣብሔር ብምውሃድ ንምቅላዕ እዩ። ናብ ኣገልግሎተይ ክምለስ ከለኹ ኩሎም ጉዕዞ ኣገልግሎተይ መብዛሕትኡ ጡጣሓት ኣይነበሩን ክብል ይኽእል። ብዙሕ ሽግራትን እንቅፋትን ዝመልእዎ ነይሩ። ማዕለያ ዘይብሉ ምስ ክርስቲያናዊ ግብረይ ዘይኸይድ ብዙሓት ሰባት ጠንቋሊ፣ ሰራይን፣ ኣስማተኛን ካልእ እውን ብምባል ጠቂሞምንን ኣሳዲዶምንን እዮም። እግዚኣብሔር ብዝሕብሮ መንፈሳዊ መንገዲ ዘይኮነ ኣብ ልዕሊ ሕልና ዝተጨነቑ ሕሙማት ኣሉታዊ ጸቕጢ ብዝፈጥሩ መናፍስቲ ንታሕታዊ ሓይሊ ብምፍናውን ብምልኣኽን ስነልቦናዊ ብዝኾነ ኣገባብ ዝሰርሕ ሓደገኛ ናይ ከተማ ጸዋዒ ሰይጣን እዩ እውን ተባሂለ እየ። ኣነ ግን ጠንቋልን ሰራይን ኣይኮንኩን። ክሳብዚ መዓልቲ ብዙሓት ሰባት ብዛዕባይ ደስ ዝብሎምን ድሌቶምን ተዛሪቦም እዮም። እውን ከም ኣመሎም ድላዮም ክብሉን ክህውቱትን ይኽእሉ እዮም። ዝኾነ ገባሪ እከይ ድላዩ እንተሃውተተን ንነገራት ከም ድሌቱ እንተኣኮማስዐን፣ ኣነ ግን እቲ ሓያል ዝኾነ እግዚኣብሔር ኣምላኽና ንዝሃበኒ መንፈሳዊ ጸጋ ሓይልን ተጠቒመ ኣገልግሎት ስብከትን ፈውስን እናሃብኩ ዝርከብ ምዃነይ ዓዲመ ብኣኽብሮት ከረጋግጽ ይፈቱ። ኣነ መድሕን ኣይኮንክን፣ መድሕን እየ ኢለ እውን ተዛሪበ ወይ እውን ተመጻዲቓ ይፈልጥን። ናተይ ዕዮ ኣብ ትሕቲ እግዚኣብሔር ኮይነ ምግልጋል ኮይኑ እቲ ዝፍውስን ዘድሕንን ኣምላኽኩም ኣምላኺ ዝኾነ ቅዱስ እግዚኣብሔር እዩ። ቀንዲ ዕላማይ ንመንፈሳዊ ጻውዒት ማሕላኻ ክኾኑ ንዝኽእሉ ርኩሳት መናፍስቲ ብምልላይ ንፈጣሪና ኣኽቢርናን ኣብ ትሕቲ ምልኣት ጸጋኡ ተዓቂምናን ብመንፈሳዊ ብርሃን ተመሪሕና ክንጓዓዝን ንኻልኦት ደቂ እግዚኣብሔር ንዝኾኑ ወገናትና ብቅንዕናን ብለውሃትን ክንበጽሑ ምእንታን ክንኽእል ሜላታት መጥቃዕቲ ርኩስ መንፈስ ንሕልናን ልቦናን ብምሕባር ኣብ ልዕሊ ጸላእትና ዝኾኑ መናፍስቲ ተቓሊስና ዘለዓለ ዓወት ንምጭባት እዩ። ኣነ ካብዚ ዝሓልፍን ዝተፈለየን ሕቡእ ኣጀንዳን ድሌትን የብለይን። ደቂ እግዚኣብሔር ዝኾንኩም ኣብ ኩሉ ኩርናዓት ዓለም ትርከቡ ኣቦታተይ፣ ኣዴታተይ፣ ደቀ ኣሕዋተይ፣ ኣሓተይ ኩልኹም ነዚ ብዕምቆትን ብምስተውዓልን ክትርድኡለይ ድማ ብስም እግዚአብሔር ይምሕፀን። ሓደ እዋን ንህዝበይን ደቂ ሃገረይን ዘገልገልኩ እናመሰለኒ ዘርሕዎ ማዕጾ በአንጻሩ ንዓይ ዝጎድኣኒ ኮይኑ ምስ ዝረኽቦ ኩሉ ነገር ጋን ይኾነን። ጭቡጥ ዝኾነ መርትዖ ኣብ ዘይብሉ ንዝተደወነ መረዳእታ ምርኩስ ብምግባር ኣገባብ ብዘይብሉን ንሕልናይ ብዝትንክፍ ነቐፌታ ብፍላይ ካብ ዘገልግሎም ወገናተይን ደቂ ቤተ እግዚአብሔር ክወርደኒ ከሎ ኣመና ይሓዝንን የስተማስልን። ኣብ ቤቱ ካብ እንመላለስ ኣገልገልቲ ኮነ ምእመናን ቅድሚ ብመንፈስ ተንኰል፣ ተቃውሞ፣ ነቐፌታ፣ ላግጺ፣ ሕሜታ ደው ምባልና ቀዳምነት ሂብና ክንሰርሕ ዝግባአና ብግሓት ብዲያብሎስ ኣብ ጸልማት ዓለም ተኣሲሩ ብርኩሳት መናፍስቲ ተታሒዙ ግዳይ ኮይኑ ዘናወፀ ናይ ዘሎ ምስኪን ደዋህ ህዝቢ እግዚአብሔር ስቃያትን ሓዘንን ሽግርን ተገንዚብና ኣብ ዝኽእል ክናገፈሉ ናብ ዝኽእል ሕልናን ግብራዊ ንጥፈታትን ከምኡውን ደዋህ ልቦናን ንኽወሃበና ምድላየ እዩ። ጸልኢ መምርሒ ናይቲ ዝወደቐ መልኣኽ ሰይጣን ዲያብሎስ እዩ። እግዚአብሔር ንኹልና ደቂ ሰባት ዝሃበና ቁኑዕ ፍልጠት ተጠቒምናን ብግቡእ መሚናን ቅድሚ ተቃውሞ ምቕራብና ኣብቲ ኣገልግሎት ዝወሃበሉ ቦታ በኣካል ተረኺብና ነቲ ዓይነት ኣገልግሎት ብግቡእ ምርዳእን ምስትብሃልን ቁኑዕን ዝፍቶን ንጹር መርገጺ ንምርካብ ዘገልግል ዓብይ ጥበብ ይመስለኒ። እቲ ተቃውሞ ብድሕሪዚ እንትኸውን ሚዛኑ ካብ ዘይሓለወን መሰረት ካብ ዘይብሉ ጽላኣት ዘናግፈና ይኸውን።
ካብ እግዚኣብሔር ንዝኾነ ኣገልግሎት ናይ ምፍላይን ምርዳእን ዓቕሚ ዘይብልናን ብሃውሪ ንዛረብ እንተ ደኣ ኮይንና ግና ተቃውመና መሰረት ዘይብሉ ጥራይ ዘይኮነ ብቐንዱ ነቲ ብብርቱዕ ቁጥዓ ዝወረደ ጸላኢ ሰናይ ዲያብሎስ ዝሕግዝን ዝሕብሕብን ስለ ዝኸውን ሳዕቤኑ ሓደገኛ እዩ። እግዚኣብሔር የድሕን እዩ። ነቲ ናይ እግዚኣብሔር ዝኾነ ኣይንጠራጠርን ኣይንቃወሙ። ንዲያብሎስ ናባና ንዘቕርቡ መንገድታት እንዳሓፀርና ክንዋጋእ እምበር ነቲ ሓቂ እናፈለጥና ንመጥቃዕቲ ጸላኢና ማዕጾ ነርሑ ሰባት ክንከውን የብልናን። እዚ ድማ ለመና ዘይኮነ ክግበር ዝግብኦ ሓቂ እዩ። ብሓፈሻ እቲ ንጹር መልእኽተይ እቲ ጸላኢና ዝኾነ ዲያብሎስ ከም ዝዋግአና ንሕና እውን ነቂሕና ብጽንዓት ንዋጋእዮ ዝብል እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጥምያት እንጀራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚአብሔር ንዝወደቁ የተንሶም። እግዚአብሔር ንዕውራት ጥበበኛታት ይገብሮም። እግዚአብሔር ንጻድቃን የፍቅሮም። እግዚአብሔር ንስደተኛታት ይዕቅቦም። እግዚአብሔር ንዘኽታማትን መበለታትን ይኣልዮም። ንመንገዲ ረሲኣን ግና የጥፍዓ ይብል። ንሕና እውን ሓለዋን ምሕረትን ናይ ሓያል ኣምላኽና እግዚአብሔር ምሳና ሓቢሩ ክሳብ ዘሎ ብርኩሳት መናፍስቲ ተታሒዝና ይንተርፍን ኢና። ካብ ዝተኣሰርናሉ ክንፍታሕ ኢና። ካብ ዝወደቕናሉ እውን ክንትንስእ ኢና። ምሕረትን ሰላምን እግዚአብሔር ኣምላኽ ምስ ኩላትና ይኹን። ኣሜን። መልአከ መንክራት ግርማ ወንድም